ሰላም ሰላም ተኸታተልቲ ቻነልና፣ ቻነል መዳ ኣለም። እዚ ኣብ ዓለም ናይ ዝተፈጸሙ ኣዝዮም ኣገረምቲ፣ መስሐቕትን መሕዘንትን ፍጻመታት ብሰሓባይ መንገዲ እነቕርበሉ ቻነልና እዩ። ትሕዝቶታትና ብቐጻል ንኸበጽሑኹም ሳብስክራይብ ብምግባር ቤተሰብ ይኹኑ። ናብ ዕለታዊ ታሪኽና ክንሰግር። ኲናት ክበሃል ከሎ ንኣዋርሕ ወይ ንዓመታት ዝጸንሕ ይመስለና። ግን ኣብ ታሪኽ ዓለምና ሓደ ኲናት ካብ ግዜ መግቢ ፋዱስ ንታሕቲ ዝወሰደ ከም ዘሎ ትፈልጡ ዶ? ሎሚ ብዛዕባ እቲ ኣብ መንጎ ብሪጣንያን ዛንዚባርን ዝተኻየደ ናይ 38 ደቂቓ ኲናት ክንነግረኩም ኢና። እቲ ፍጻመ ብ25 ነሓሰ 1896 ኣብ ደሴት ዛንዚባር ምብራቕ ኣፍሪቃ እዩ ተጀሚሩ። እቲ ንብሪጣንያ ዝድግፍ ዝነበረ ሱልጣን ምስ ሞተ፣ ካሊድ ቢን ባርጋሽ ዝበሃል ወዲ ሓዉ ብሓይሊ ስልጣን ሒዙ። ብሪጣንያ ግን እዚ ንሕጊ ይጥሕስ እዩ ብምባል ካልእ ሰብ ከንግስ ደለየት። ብሪጣንያ ንሱልጣን ካሊድ ክሳብ ጽባሕ ንግሆ ሰዓት 9 ካብ ቤተ መንግስቲ ውጻእ ዝብል ናይ መወዳእታ መጠንቀቕታ ሃበቶ። ሱልጣን ካሊድ ግን ኣይወጽእን እየ፣ ብሪጣንያ ድማ ክትትኩስ ኣይትኽእልን እያ ብምባል ንሰራዊቱ ኣዳለወ። ሰዓት 9 ምስ ኮነ ሱልጣን ካብቲ ቤተ መንግስቲ ኣይወጸን። ልክዕ ሰዓት 9:02 ሓሙሽተ ናይ ብሪጣንያ መራኽብ ውግእ ናብቲ ቤተ መንግስቲ ብርቱዕ ተኹሲ ጀመራ። እቲ ናይ ዕንጨይቲ ቤተ መንግስቲ ብቕጽበት ክፈርስን ክነድድን ጀመረ። ሰዓት 9:40 ምስ ኮነ እቲ ተኹሲ ደው በለ። እቲ ኲናት ን38 ደቂቓ ጥራይ እዩ ጸኒሑ። ሱልጣን ካሊድ ካብቲ ቤተ መንግስቲ ሃዲሙ ናብ ኤምባሲ ጀርመን ተዓቆበ። ሰራዊት ብሪጣንያ ድማ ነቲ ቦታ ተቖጻጸርዎ። እዚ ፍጻመ እዚ ኣብ ታሪኽ ዓለም እቲ ዝሓጸረ ኲናት ተባሂሉ ተመዝገበ። ብሪጣንያ ሓድሽ ሱልጣን ሸመት፣ እቲ ኲናት ድማ ተዛዘመ። ሓደ ሓደ ግዜ ታሪኽ ካብቲ ንሕና ንጽበዮ ንላዕሊ ቅልጡፍን ዘገርምን እዩ። የቐንየልና። ናይ ሎማዓንቲ ትሕዝቶና እዚ ዝተኸታተልኩሞ ይመስል ነይሩ። ትሕዝቶና ተፈቲኹሞ ላይክ ምግባር፣ ሓሳብ ኣስተያየትኩም ኣብ ኮሜንት ምጽሓፍን ታሪኽ ንዝፈቱ ዓርክኹም ሼር ምግባርን ኣይትረስዑ። ሳብስክራይብ ቱ ቻነልና፣ ቻነል መዳ ኣለም። ሰላም።